ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹምዎ ጽቡቕ ክትህልዉ በዓል ሙሉእ ተስፋ እየ። እምበኣርከስ ሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ኣገዳሲትን ዝበልክዋ ቪድዮ ሒዘ መፅየ ዘለኹ። ንሳ ከዓ እንታይ እያ? እቲ ናትና ፌስቡክ ኣካውንት ኣብ ዝኾነ ዓይነት ሞባይል ይኹን ላፕቶፕ ተኸፊቱ ከይህሉ ወይ ድማ ካልእ ሰብ ይጥቀመሉ ከይህሉ ንጠራጠር እንተ ደኣ ኮይንና፣ ካልኣይ፣ እቲ ናትና ፌስቡክ ኣካውንት ዝኾነ ሃክ ገይሮሞ ወይ ድማ ጠሊፎሞ እሞ ብኡ ገይሮም ከዓ ዝኾነ ነገር ይጥቀሙ ከይህሉ ንጠራጠር እንተ ደኣ ኮይንና፣ ሳልሳይ ድማ ብዝተፈላለየ ምኽንያት ኣብ ካልእ ሞባይል፣ ኣብ ናይ ቤተሰብና ድዩ፣ ኣብ ናይ ኣዕሩኽትና ድዩ፣ ቅድሚ ሕጂ ሎግኢን ኢልና ከፊትናዮ እንተ ደኣ ነይርና፣ ብዝኾነ ምኽንያት ከዓኒ ሎግ ኣውት ከይበልናዮ ኣብኡ ተኸፊቱ ከይህሉ ተጠራጢርና፣ ከመይ ጌርና ኣብዛ ከፊትናያ ዘለና ሕጂ እዛ ፌስቡክና ማለት እዩ፣ ብሓንቲ ግዜ ኣብ ኩሉ ዓይነት ሞባይላት ይኹን ላፕቶፓት ተኸፊትዎ ኣብ ዘሎ ንሪኦ ወይ ድማ ብድሕሪኡ ከዓ ዳይረክት ከመይ ጌርና ንዓፅዎ ሎግ ኣውት ንብሎ ኢና ክንርኢ ማለት እዩ። ቅድሚ ምዛ ቪድዮ ምጅማርና ግን ኣብዛ ቻነል ሓደሽቲ ሰባት እንተ ደኣ ኮይንኩም፣ ኣብዛ ቻነል እዚኣ ዝኾነ ኣገደስቲ ወይ ድማ ሓጋዚ ዝበልክዎ ኣብ ቴክኖሎጂ ዘተኮረ ቪድዮታት እየ ዝዝርግሕ። ስለዚ እንተ ደኣ ኣብ ቀጻሊ ከምዚ ዓይነት ሓገዝቲ ቪድዮታት ክትከታተሉ ደሊኹም፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብክብሪ ይዕድመኩም። እቶም ዝገበርኩም ከዓኒ የቐኒለይ፣ ካብ ልቢ እየ ዘመስግነኩም። እዛ ቪድዮ ምስ ረኣኹማ ከዓኒ እንተ ደኣ ፈቲኹማ ላይክ፣ ሼር ክትገብርዋ ይላበወኩም። ቴንክ ዩ። ኦኬ፣ እምበኣር መጀመርያ ከም ኩሉ ግዜ እንታይ ኢና ክንገብር? ናብ ፌስቡክ ኢና ክንከይድ። ፌስቡክ እቲ ኣፕሊኬሽን ማለት እዩ። ናትና ፌስቡክ ክንከፍቶ ኢና። ድሕሪኡ እቲ ከምዚ ጌርና ከምዚ ምስ መፀና ኣብዚኣ ጸጋማይ ሸነኽ ኣብ ታሕቲ ማለት እዩ ሜኑ ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እንታይ ኢና ክንገብር? ናብዚኣ ሴቲንግ ላዕሊ ኣብዛ ሴቲንግ ትብል ዘላ ናብኣ ኢና ክንከይድ። ብድሕሪኡ ከም ዝብል ክመፀና እዩ። መሊስና ኣብዚ ኣካውንት ሰንተር ትብል ዘላ ኣካውንት ሰንተር ኣብዚኣ ንጥውቕ። ድሕሪኡ ከምዚ ኢሉ ክመፀና እዩ እቲ ናትና ናይ ኣካውንት ሰንተር ማለት እዩ። ድሕሪ እዚ መሊስና ንታሕቲ ቁሩብ ስክሮል ጌርና ወሪድና ኣብዚኣ ፓስወርድስ ኤንድ ሴኩሪቲ ትብል ዘላ ኣብዚኣ ክንጥውቕ ኢና። ድሕሪኡ እንደገና ከምዚ ኢሉ ክመፀና እዩ እቲ ናትና ናይ ፓስወርድ ኤንድ ሴኩሪቲ ማለት እዩ። ድሕሪኡ ኣብዛ ሴኩሪቲ ቸክስ ትብል ዘላ ኣብዛ ትሕቲኣ ዘላ እዛ ዌር ዩ ኣር ሎግድ ኢን ትብል ዘላ ኣብኣ ኢና ክንጥውቕ። ድሕሪኡ እቲ ናትና ኣካውንት ኣብዚ ተኸፊቱ ዘሎ ኣብዛ ሞባይልና ኩሉ ዓይነት ኣካውንት ክመፀና እዩ። እታ ዝደለናዮ ኣካውንት ንመርፃ ማለት እዩ። ኣነ ግን ኣብዚ ኣካውንት እዚኣ ጥራይ እያ ዘላትኒ። ብድሕሪኡ ከምዚ ኢሉ እቲ ኩለን ዓይነት ሞባይላት ይኹን ላፕቶፓት ኣብቲ ናትና ኣካውንት ተኸፊትወን ዘሎ ማለት እዩ። ከምዚ ኢሉ ክመፀና እዩ እዚ ሊስት ማለት እዩ። ስለዚ ከም ንሪኦ ዘለና ናተይ ብዙሓት ሞባይላት ዋላ ላፕቶፕ እንደገና ከይተረፈ እዚ ኣካውንት እዚ ተኸፊትለን ኣብ ዘሎ ማለት እዩ ይሕብረን ኣሎ። ናይ ዝተፈላለየ ግዜ መዓስ ከም ዝኾነ ቦታ ከይተረፈ ማለት እዩ ኣበይ ተኸፊቱ ከም ዘሎ። ብድሕሪኡ እተን ዝደለኽወን ዓይነት ካብቲ ሎግ ኣውት ክገብረሉ ዝደለኹ ክመርፅ ክእል እየ። ኣብዚ ላዕሊ ብዚ ሰሌክት ኦል ኢለን ካብ ኩለን እንተ ደኣ ካብ ኩሉ ሎግ ኣውት ክገብሮ ተደልየ ሎግ ኣውት ክብሎ ክእል እየ። እንተ ደኣ ገለገለ ሞባይላት ናትና ተኮይነን ባዕልና ዝኸፈትናዮ ከዓኒ እተን ዘየድልያና ጥራይ መሪፅና ሎግ ኣውት ክንብሎ ንኽእል ኢና ማለት እዩ። እዚ እንታይ ዝገብረልና ሕጂ እቲ ኩለን ኣብዚ እቲ ኣካውንትና ተኸፊትለን ኣብ ዘሎ ሞባይላት ማለት እዩ ሎግ ኣውት ክኸውን እዩ፣ ካብኡ ክዕፆ እዩ ማለት እዩ፣ ክወፅእ እቲ ናትና ኣካውንት ማለት እዩ። ስለዚ ኣነ ነዚአን መሪፀ ሎግ ኣውት ኢለ ኣለኹ። ድሕሪ እዚ ሹር ዲኻ ሎግ ኣውት ንክትገብሮ ትብለና፣ እወ ሹር እየ ማለት እዩ። ሎግ ኣውት ክብላ እየ እንደገና። ድሕሪኡ ከም ንሪኦ ዘለና ሪኦ ሎግ ኣውት ትገብረላ ያ ካብተን ዝነበራ ኣጉዲላቶላ ማለት እዩ። ወፂኣ ኣላ ካብተን ሎግ ኣውት ሎግ ኢን ኮይኑ ዝነበረ ተኸፊትሉ ዝነበረ ኣካውንተይ ዓፂዎ ኣሎ ማለት እዩ። እዚአን ግን ባዕለይ ዘትረፍክወን እየን ናተይ ስለ ዝኾነ ሕጂ ዝጥቀመለን ዘለኹ ስለ ዝኾነ ማለት እዩ። ስለዚ ከምዚ ጌርና ካብ ኩለን ዓይነት ሞባይላት ይኹን እተን ላፕቶፓት ድየን ወይ ቅድሚ ሕጂ ከፊትናሉ ዝነበርና ሕጂ ዘይንጥቀመለን ዘለና ወይ ናትና ተዘይኮይነን ወይ ድማ መን ይፈልጥ ምናልባሽ ኣካውንትና እንተ ደኣ ዝኾነ ሰብ ከፊትዎ ተልዩ ወይ ሃክ ገይርዎ ተልዩ ወይ ጠሊፍዎ እንተ ደኣ ተልዩ ኣብዚ ክሕብረና እዩ ማለት እዩ። ስለዚ ብዘይፍላጥና ዝኾነ ዓይነት ሰብ ክጥቀመሉ ተፀኒሑ በዛ መገዲ እዚኣ ጌርና ክንዓፅዎ ንኽእል ማለት እዩ። ከምዚ ጌርና ድማ እቲ ናትና ኣካውንት ነውሕሶ ወይ ድማ ውሑስ ንገብሮ ማለት እዩ። እምበኣርከስ ናይ ሎሚ መልእኽተይ እዚኣ እያ ነይራ። እዛ ቪድዮ እንተ ደኣ ፈቲኹማ ላይክ፣ ሼር ክትገብርዋ ይላበወኩም። ኣብ ቀጻሊ ከምዚ ዓይነት ቪድዮታት ንምክትታል ድማ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ የዘኻኽረኩም። እቶም ዝገበርኩም ከዓ የቐንየለይ።